دريف كازمت سلام يلن دريفو زمصو صلء خدا يلن مالت ديو ولا خدش عن 10 مونتن يكون امبر سراويت إيرترا غوسغيسو تግራوين خطعمت تግራوين خطل زغبره يدن كسته زدرفو تدرفي إيرتراويت هيكونتن بقى صقم يولن كتسعسعل تخليخه ناهو من دحرد اب كونسرت دريفو ካለ እንደገናስ አፍቲ ለጽቡቅ قلت حساسنا ካለ እንደገና خيدو ማለት نعم تخوين تقاليو للبريزيدنت سياس يسبع الكونغرس ابي ابل اديس ابا خوين زعلله يلو سلازره انت تباتاتكم نربح كتبلو ولا حنت ነገር كمصيك النفط عدنا قالكاز بتقراوي كتكتب تصلالخ اي فوتن እቶም መጽኦም ዝነበሩ ሰራዊት ንባዕላቶም ልኡኾምን ዕላማኦም ዘይፈልጡ ራእይ ዝበሃል የብሎም ኣተሓሳስቦኦም ዝደንቆረ ሲለ ተቀርበካ ሰልጠኔ እዚያ መልሰኒ كنعنا كوادرك ازكم مسطن امبر نتودع عدي مسطن كوادرك سلام تعنا هبلي كما يالهم كما يتقنيو كبراتن فتواتن تخاتلتي شدن رياكتس وان جاير مسجن دحنا ديكم بالسلام دي انه لما عنتون كم تلمود بحدش فيديو بيلنا تراخيبنا لنا مالتيو تمسكت كساب موداتا مدب مساي صنيحكم اب موداتا دم سامكن حواس فيديو كنسره تابتاب غورو فلو بلو شرف لو سلتبلو ازي زمسجن نامنا لو معنت فيديو حيزكم كسغريم سي نبارات ندحر داخوينكم حانص زخون ريتوتاتكم تقدفو سباتون اللهم يخم كل جزء ابغون يكونكم ريتو تصحفوا لي مالت كمز خماخه انت زبزح لوام صبو زخون ريتو زهبكاني بطعم يزه مسجن مالتيو بطعم دس بهال ريتو بسول منسي يغني لي بطعم يوم دس بلو زم ريتو تازياتو مالتيو سلازي انا زبلكم كل جزء ابز حلفه فيديوون بزحات ريتوتات الناس انا جدنا مالتيو قدمي نباتهم خدنا سكيتا فيديو رينا بلامو نملساينا ابزاناينهم ጉዳይ ነገር እንዳገደደ ይዝገደድ እታንተ ደራፊት ሄለን እንዲያገለስማ አሉን ሚሊየን እንዲያስ ሄለን ስማ እሰኻ ሲዒባላ ኮንሰርት ሲ ከምዝ ገደፎ ተحبيرላ ማለት دوم አንበሳ ታፈና ተልካ ሐጂ ነዝና حوا غفرሎ ኣብዚያ ኑዝ ባህለሎ ካብታ ጉዳይ ተአለ ነውም ታኾይነ ተአለ ለፕሬዝዳንት ሲያስ يسبع الكونغرس ابي ابل اديس ابا خوين زعلله يلو سلازره بزيا ليو تبعي اذا كلها كونسرت عباي ايكن منيا بقى بعد ميلان هايلو كله هايلن ميلان كرئين بعدناهم كرئي بحيث له المثل هذا ويلا هولد اون ارجلينا تبعتنا الى نايس واي زي تجركا مسماري نايس واي اديوس بس تمزي عند حتقولكم توم يفان حواتي ابن نحدهم من نحرت لكم ومن نبلوك مالله اذا دفروكم يلن كتكبري اذا قال حجي ذا ميلان من نبلوك مالله بهون ايرتراو انت تحسبها از نور اير this is ايرتراو نربح ابزي مليون ولا بليون بر كت بليون بر تهيوما اذا ايبلان النفس وقت جنزب قفاي جنزب حلفاي النفس وقت ايرتراوي ويكا جنزب تقبل بتاع فوكس قليلي جنزب لهم زيازناتنا بتاعتنا سنكسنا بتعم بزح ነገራት كده ካለ እንደገናስ አፍቲ ለጽቡቅ قلت حساسنا ካለ እንደገና خيدو ማለት አንተ ተባታቲንኩም ንረብሓ ክትብሉ ولا حنت ነገር ክመጽይክ ንፍት ዓድና ንስኹም ዋኹም ዋና ህዝብ ትግራይ ካፍቲ ዘለዎ ሽግር ይውፃ ሕቶ ናይ ህዝብ ትግራይ ይመለስ ኣብ ልዕሊና ዝተፈጸመ ካብ ሰላም ዶይልካ ምስ ሓደ እትማሊ ولا 2018 ይኹን እምበር ሰራዊት ኤርትራ ጎስጉሱ ትግራዋይትን ክትዕመጥ ትግራዋይን ክትል ዝገበረ بعشرة شمون تقرفوا مخلتش 10 شمون تنحجي ولا قدمي 20 عام تسرح نيرو غوسكي سوامي نتم سراويت غوسكي سوامي سلازي اذا نجر زين ططاو نخبل اذا نجر زين نخبل نسخم اجانكم كتوركو تلكم منبر ابزي ز سمعكم من كلتا ثلاثه فيديوهات زلوا رئيتو ناي ولقي رئيتوታት ام بي رب زحلفهم بقداماي مالتي حجي مريص كامرصام زبحال يلن ወይ كامريص كفتوت مريص كصلي كمتا زبحال ነገራት የለውን ወይ ትፋቶ ወይ ትጻላ በቃ ሓደ እዩት ጉዳይ ለማለት ይብዝሐለፍ ስለዚህ ትክክል እዩ እንናሆም ወሲድካ እናሆም ገዲፍካ ሚሊዮን ሃይሉ ንዒናብ ኮንሰርት ኢልካ ምዕዳም እዚ ሓደ ከምዚ ናሆምን ሚሊዮን ሃይሉን ክልቲዮም ኤርትራውያን እንድሕር ዳ ደሪፎም ኮይኖሙን ንዓዶም ኢሳያስ ስለዝደርፍ ካን ድሕር ተባሂሉ ኮይኑ ንመን ዳ ክደርፍ ንመን ኢኻ ክደርፍ ትደልዩ ናሆም ዮሐንስ ሲ ንመን ኢኻ ክትደርፍ ትደልዩ ኣና ይርደን ስለዚ ሓደ ዜጋ ከም ዜግነቱ ኤርትራዊ ኢልካ ቀሚጥካዮ መወዳእቱ ግን ክደርፍ ከሎስ ንኻሊ ወይ ጀርመን ክደርፈላ ኢልካ ጽቢት ትገብር ማለት እዩ ከመይ ዚ ዓይነት ተሓሳስባ ምዃኑ ዘይትደልዮም ድሕር ኮይንካ ከምዚ ዓይነት አርቲስታት ወይ ከኣናይ ከምዚ ናይ ሰላብ ርክባትን ሕድሕድኣዊ ማለት ምቅራባትን ኣይደልን የትብል ድሕር ዳ ኮይንካ ኩሎም
እቶም አርቲስታት በቃ አይንደልዮምና ይመጹን እዮም ሓትብል ዘለካ እምበር ንናሆም አባሪርካ ሚሊዮንካ በዓላ ሲሒባት ትብላሉ ክትስሕብ ግዴታ እዩ ጽቡቅ ገበረት ደስ ይብለና ሕጂ ማለት እዩ መወዳእቱ ምብልላጽ እኳ ሳይተራእዩን እንድሕር ከምዚ ዓይነት አካይዳታት ንኸይድ ኮይና ብጣዕሚ ሓደገኛ ዝኾነ አካይዳ እዩ ሓደ ነቲ ቀጻሊ ዝመጽእ ናይ ሰላም ናይ ፍቕሪ ናይ ሕውነት ንብሎ መንገድታት ማለት እዩ ኣዝዩ ዝዘርግ እዩ ዘሪግዎ እንዳርጋ እዩ ማለት እዩ ካልኣይ ከዓ ሓደ ሰብ ክደርፍ እንተሎ ቶም ደርፍታት ክነግረኩም ማለት እዩ ብከምዚ ዓይነት ተሓሳስባ እንድሕር ኣሜንታልና ንሃንጾሊና ኮይና ከቢር ስለ ዝኾነ ቶም ደርፍታት ቅድሚ ሕጂ ናይ ሳውራ ንኹሉ ሳውራታት ተባሂሎም ዝደረፉ ነይሮም ኩላና ከዓ እንጥቀመሎም ነርና ማለት በዓል ወዲ ተኹልን ካልኦት ዝበሃል ደረፍቲ እምበር ተጋደላይ ክደርፉ ሰሚዕና ኣለና ኣብናቶም ገድሊ ማለት ሓቢሮም ይጋደሉ ስለ ዝነበሩ ኣምጺና ከዓ ናይ ፍቕሪ ደርፍታት ዝተፈላለዩ ደርፍታት ኩላና ንሰሚዕና ኣብርሃም ኣፈወርቂ ተሰሚዕኻ ኣብርሃም ገረመድን ይሰሚዕ ኤርትራዊ ማለት ዘይሰምዑሉ መንገዲ የብሉን ትግርኛ እዩ ዝደረፍ ዘሎ ኣፍተር ኦል ግን ተተሓሳስባና እዚ ናበይ ሒዙና ከይድ እንትንብል ተለና ኒሕ ኣለና እዩ ኣብ ውሽጥና ዝተኣጎደ ጓህሪ ኣሎ ማለት እዩ ንሕነ ምፍዳይ ናብ ሕጊ ምቕራብ ወዘተ ዝበሃል ናብ ሕጊ ምቕራብ እቲ ትክክለኛ መንገዲ ኣነውን ዝኣምነሉ እዩ ግን ዋላ ተዓሪቕና ሰላም ኮይና ሓቢርና ነጊድና ሰሪሕና እንተንበልዕሲ እንድሕር በደለኛ ኮይኑ ኩሉ ግዜ ተበደለኛ ናብ ሕጊ ቀርብ ኢና ንሰርሕ እምበር ንሱ ተበደሉ ተሸፊኑሉ ከይደ ይኮናን ክንሰርሕ ዝግባአና ማለት እዩ ካልኣይ እዚ መንገድታት እዚ ከም ጽቡቕ መማረፂ ወሲድና ንሰላምሲ ክንጉስጉስ ተለና ኤደን ከሰተ ዝደረፈቶ ደርፊ ኤርትራዊት ኣይኮነትን በቃ ጸገም የውልን ክትስዕስዕሉ ትኽእል ኢኻ ናሆም እንድሕር ኣብ ኮንሰርት ደሪፍዎ ሽግር ኣለዎ ትደርፊ ማለት እዩ ወይ ከዓ ናሆም ብውልቀ ስርሑሲ ትክክለኛ ኣይኮነን ናሆምሲ ምስ ንኢሳያስ ዝደርፍ ኢልካስ ካብ ኮንሰርት ተውፅኦ ከምዚ እንዳገበርካስ ናብራ ትመርሕ ማለት እዩ እዚ ብጣዕሚ ኣዝዩ ሓደገኛ ኣካይዳ ይሕዋት ማለት ሓቂ ግልጽ ኮይና ንቕረብ ዕርቂ ይደሊ ዝብልን ኣይደልን ዝብልን ከም ዘሎ ኩሉ እቲ ንደሊና ዝብል ናስዓረ ከም ዝኸይድ ይፍለጥ እዩ ሰላም እንዳሰበኸ ዝኸይድ ሰላም እዩ ዘመጽእ ግን ሰላም ድማ ዝኾነ ነገር ኮምፖንሴት የተገብረት ኣይትርከብን እያ ማለት እዩ ተገደደ ትዕቢት ልብኻ ትሕተ ቢልካ ኢኻ ንሰላምታ ከድካ ተጠይቕ ንዕርቅን ገለን ሽምግልናን ማለት እዩ ሶ እዚ ተሓሳስባ እዚ ከመ እዩ ምሳይ ክከራኸር ክካታዕ ይደሊ ዝብል ዝኾነ ይኹን ሰብ እንድሕር ኣሎ ኮይኑ ኣብዚ ጉዳይ እዚ ኣመልኪቱ ማለት እዩ ርእይቶኹም ክጽሕፉ ለይ ትኽእሉ ኢኹም ንቐጽል ሰላም ኢልካ ገንዘብ ኣብ ምዕራይ እዚኣ ዝብላዕ ብናተይ ይቅርታ ይተሓዘለይ ኣነ ሓቂ ዝፈቱ እዚኣ ገንዘብ ምዕራይ እምበር ደሪፍካ ዝመጽእ ሰላም የለን ሰላም እንድሕር ዳ ኮይኑ እቲ ህዝቢ ኤርትራ በደሉ ኣሚኑ ኣብ ልዕሌና ዝተፈጸመ ግፍዕታት ኣብ ልዕሌና ዝተፈጸመ ጨፍጫፍ ንሱ መልሲ ምስ ረኸበ ፍትሒ ምስ ረኸበ ህዝቢ ትግራይ ሰላም ዝበሃል ሸው ፍትሒ ሕጃብ እዚ ዘሎ ንጹር ዘይኮነ ነቲ ሕጊ ንባዕሉ ዕንቅፋት ዝኾነ ኣካይዳ ህዝቢ ኤርትራ በደሉ ኣሚኑ እዩ ዝረእይዎ ህዝብስ በደሉ ከኣምን ኩሉ ማለት ተጠርኒፉ ዝበደለካን ዘይበደለካን ኢዱ ዝሰደደን ዘይሰደደን ኣብዚ ጉዳይ እዚ እኮ ድምፁ ዓቂቡ ትንፋሱ ንባዕሉ ጨኒቃቶ በል ናበኢኻ ትውስ እንዳተባሃለ ሱቕ ዝበለ ሰብ ኣሎ ኣብዚ ማእኸል ኒውትራል ዝበሃል ሰብ ማለት እዩ ግን ዘይኸውን ኮይኑዎ ዝኣተወ ተደፊኡ ብሓይሊ ተወርዊሩ ዝኣተወ ኣብ ውሽጢ ናበይ ይኸምልጥ ኢዱ ክህብ ንባዕሉ ዕድል ዘይረኸበ ኣብ ውሽጢ ኮይኑ ተዛረብ ተባሂሉ ብሓይሊ ክሳዱ ተሓኒቑ ዝተዛረበ እዚ ብምሉእ ጨፍሊካ ኢኻ ትዛረብ ዘለኻ ማለት እዩ ሓደ ንሱ እዩ ካልኣይ ከዓ ደርፊ ደሪፍካ ዝመጽእ ሰላም የለን ኢኻ ትብል እንድሕር ከምኡ ኮይኑ ሓቂ ተኮይኑ ተባሃላ እዚ ደርፊ ደሪፉ ዘምጽኦ ጽልእ ኸድኣ የለን ማለት ድዩ ደርፊ ማለት እዚ ኪነ ጥበብ ደርፊ ሞሲካ ኣቕልል ተብሎ ነገሩ ኪነ ጥበብ እንዲ ዝውከል ኣብ ኪነ ጥበብ ከዓ ብኦቢልካ ፍቕሪ ብኦቢልካ حونت بأوبيلك مالتي حد أوركبات استفعل كونسرتات سريعة زوم من عسى زياتهم سريحهم نخبلون انجروا من خعبيون يوم ناب استفعل اللي عدتات كيدهم تشكر كروزلون بر درفي زدرف سينهم ويكا زدرف ولا سب سينهم ترحون يكون جندما صبوا تمكروتاتن لمدتاتن زلوهم درفتون يوم أنا بفل حجي مليون هايلو بولك أدرجات نتفناهم مستجن أبستفعل ليو تمالي سرح وينسي مقالة شكر ده بهالكونسرت أفتنا سلام جزء تعدم لينا برا وين تعدمكم ما سيد دريفوها مسحوات كليب مسرح نيرو نتم حوات ونت حدا ميك اب ارتست جيرو نت حدا سعسعين نت حدا عجابة نت حدا قل جيرو خا كاب كله أو تصبيلو حدا كليب قطم زيمان كابتي راح يسرح كواس عيبل فريحيو مالتي نرى نيرنا خا استفار على كليبات أنا يتجارزوا له كونسرتاتون آتيو تتحقوسوا ناحي حقوس سب دس ولا سب تحقوسوا تحقوسوا أقليسوا سلدي حدا سبسي نيسي هاسك دور فولي بال كان جن إرتراوي إخايل كاز بهالزربة أنا بتعمي بك أزي مالتيو بتعمي تحت زخونة عمل خاطن الرأيان يزلنا أبكي نتقبل بدرف بيلك عرقي أي جبرن زبالة كايدا نوعلوزي عبي سحت زلوا أكايدا أي مالتي وهناتو بدرف بيلو نحرد أسابعني كاسي بدرف بيلو عرقي كم زمت كتفلت كلا لك نخينا تقبل زلنا جمت واجا زل على قوم خلال الله كنا تقبل متسارات حد أو ركباتن ون بزي بيلو مم كم تصخلوا بزحات درفتي أمنيرم بزحات درفتسي أب قلتاتنا أب كل تيو مالتيو أب صوراتات أب كل تيو بوتاتات كوينهم حيال نتهزبي كم لامبا ندادن كوينهم زبارات عو مش نساتهم يوم درف السلام نفقر نقول نجار كنا تقبل
ወሳኒ ዘለዎ ዓብይ ግደን ዓብይ ታራን ዝፃወት ነገር ምዃኑ ክትኣምኑሉ እዩ ዘለኩም መናእሰይ ማለት እዩ። እዚ ብጣዕሚ ማለት ለመጭ ኮይንካ ምሕላፍ ነቲ ነገር እዚ ሲ ንጥቕምኻ ጥራሕ እውን ዝበሃል ኣይኮነን። ንጥቕምኻ ማለት ትክክል እዩ ኩሉ ሰብ ክጥቀም እዩ ዝደሊ ካብታ ዝሰርሓ ዘሎ ንስኻ እውን ንጥቕምኻ ዓደማትካ ሕጂ ነቶም ዘለኻዮም ዓዲ ኣይትፀረፎም ኣይትራገሞም ዝኾነ ነገር ተዝገብሩኻ ንባዕሉ ኣፍካ ብሕም ኣይትብላን። ንምንታይ ንጥቕምኻ ኢኻ ኣብኡ ዘለኻ ጥቕሚ ድማ ኮ ተኸባቢርካ ካብ ሕድሕድ ምክብባር እዩ ዝርከብ። ስለዚ ብከምዚ እንተንብሩ ዶት ዝበለፀ እዩ ኢለ ዝግምት ናይዞም መናእሰይ ኣረዳዳ ብዘይ ሰላም ዘይ ፍትሒ ክልቲአን በበይነን ኣይከዳን። መጀመርያ ፍትሒ ይቅድም ብድሕሪኡ ሰላም ይበሃል። ስለዚ ፍትሒ ከረኸብካ ናብ ሰላም ምኻድ ማለት ግን እዚ ሙስሊምነት እዩ ኣብ ዘይኮነ ህይወት መንበር ማለት እዩ። ሕጂ እውን ትገብርዎ ዘለኹም ምናልባት ንስኻ ዳላው ተዘይኮንካ ኣብቲ ነገር እንድሕር ደኣ ተዘይሃለኻ ፀሊም ታሪክ እዩ መነኒ ወለዶ ኣሎ ካብ ሓደ ገዛ 7-8 ዝፀነቶም 14 ዝፀነቶ ኣሎ ፅባሕ ንጎ ሓተኩም እንታይ ትገብሩ ነይርኩም ኣብቲ ሽዑ ግዜ ሰራዊት ትግራይ ኣብ ቃንዛ እንዳሃለወ ህዝብና ኣብይ ፀላእ እንዳሃለወ ዝሳቐ ኣብ ልዕል ንኣብነት ክነገረካ እስኪ ምዕራብ ትግራይ ሕመራ ስድሮኦም የለው ተፈናቂሎም ኣሎ ሕጂ ኣነሲ ተፈናቀለ የለን እንዲዮም ኢሎም ዞም ሰባት እዚኣቶም ዝተጎድአ የለን ኢሎም እንዲዮም ተዛሪቦም ኣነኮ ዝጨንቁኒ ዘሎ ንሱ እዩ ወይስ እቲ ዓዲ ንስኻ ሰሪሕካ ይትበልዕኒ ኢኻ ንዓይ ግን ትብፅሐኒ እያ ዝተፈናቀለ ንዓይ ጥራሕ ዝምልከተኒ ንዓኻ ኣይምልከተካን እዩ እቲ ናይ ኣካይዳ ናይ ንባዕል ፊል ማለት እንታይ እቲ ዘረባ እዚ ሓውና እዚ ኣዳላው እዩ ፕሮሞተር ማለት በቃ ዘዳሉ ንሱ እውን ኮ ካብኡ ሰሪሑ እዩ ዝነክ ብዙሓት ሰባት ብዙሓት ኣለዉ ኣብቲ ገድሊ ንባዕሉ ዝነበሩ ከየንትን ኣርቲስታትን ሕጂ ወፂኦም ነቲ ህዝቢ እንዳነቃቕሑ ፀኒሖም ኣጆኻ እናበል እናበረታትዑ ፀኒሖም ሕጂ ድማ ቀፂሎም እንጀራን ጉዳይ ዓለምን ኮይንዎም ተመሊሶም ኣብቲ ማል ዝነበርካሉ ዓለም ኣይትሓድር ኣይትነብር ተመሊስካ ናብ ዝሓሸ ናብራ ኢኻ ትኸይድ በዓል ማሉዳ በዓል ንጉስ ኣባዲ በዓል ኤልሳ ኩሎም እዚኦም በዓል ድጅኣሹ ኩላ ዳደራፊት ዘበለት ሲ ኣብ ገድሊ ነይራ እንዲያ እዎ ነይሩ ካብ ዝገድሉ ወፂኦም ድማ ናብ ስራሕ ድማ መፂኦም ኣሉ ቀፂሉ መፀታ እዩ ዓለም እዩ መንባር እዩ ዝቕፅል መሊሱ እንደገና ይቕፅል እዩ መንባር ኣብዚ ሕጂ ሰዓት ከዝጉድእ ሰባት ኣለው ዶ 100 ቁፅሪ ኣልባ ማለት እንታይ ክግበር ዘለዎ እዞም ሰባት እዚኣቶም ኮንሰርት ክገብሩ ከለው ዝኾነ ጉዳይ ንዓቶም ንኽዋፁ ዝኾነ ኣርቲስታት ኮይኖም ዝፅውዑ መብዛሕትኡ ግዜ ንድሕንነት ንባዕሉ ዘወፍይዎ ካብታ ሰርሖ ይወፍዩ እዮም ብዙሓት ሰባት እንታይ ሰሪሖም ዳዮም ሕጀሪ ኣርኪብኩም ንኹም ተሓጊዝኩም ገለ ንስኻ ንባዕልካ ኣብ ዝኾነ ዓዲ እንታይ ዝበሃል ከድካ ኮፍ ኢልካ ከም ደስ ዝበለካ እንዳበልዓኻ ነርካሲ ሰሪሑ ክበልዕ እሺ እንታይ ክገብር ኣለዎ ኢዱን እግሩን ጠራኒፉ ኮፍ ክብል ኣለዎ ማለት እዩ ኣነ እዚ ናይ ናታትኩም ኣባህላ ማለት በዘይስንኻ እምኒ ወይ ከዓ ሕፃ ቆርጦመሉ ዝበሃል እዩ ሰብ ሰሪሑ ክበልዕ ተፈጢሩ መጀመርታ ቀዳማይ ዕላማና ክንሰርሕ ከለና ግን ኢንኮምፓቲብል ኢንተረስትን ድሌታትን ስለ ዘለና ነቲ ስራሕና ንሱ ክንሰርሕ ከለና ኣብ መሳርሒ እንተሳብቲ ስራሕ እንተሳብቲ መሃይኡ ገለ ጭቕጭቕ ይፈጠር እዩ ሳስዋይ ከዓ ጭቕጭቕ ፈጢርና ማለት እዩ ምስ ካልኦት ሰባት ንጎራፈጥ ብድሕሪ ኣቢሉ ዓድን ምስ ዓዲ እውን ከምኡ ባእስን ዝለዓል ድሕሪ ዝተወሰነ እዋን ከዓ እቲ ነገራት ንሱ ተፈትሑ ናብ ንቡር ኩነታት ምምላስ ዝበሃል ነገር ኣሎ ፍትሒ ትብሎ ኣለኻ ፍትሒ ግን ንህዝቢ ኤርትራ بمولو 10 مليون تلقوا زهزبسي ن 10 مليون يقرታ تحتن لك إلك يكون كان فتحي كم يكون كان زنقس زين دوم أنا خمس رد إنه مالتيو نتفتحي أصبيقو عبليلو بفتح كيمت إزجبرن حتى هاي من مخانو زي نصرن قدايو أتزبدل نحرد أبريزيدنت سياسة فرقوي نوع محتاتيو أفتح مكل على حيل زنور سبعة تقولون توم مكل على محتاتيو بول كسب كأزبدل سبعة له ونعاتهم من أحق قرو محتات تزي كونو بمول هزبي إرتراز بهال أرجيتن عبيين نبكي نازلون زيلن استواسئن زي تواسئن بمولو حتى تايجر كهتقربون نبور يكونن مخنياتو زحتت أبانا ونابانا نبعلو زحتت هالو أما خل عدي أب سراويت بلسجنا زحتت هالو أما كلا خلي حيلي إثيوبيا زحتت هالو أما كلا خلي حيل تجري نبعلو وش تقولون زحتت هالو زي مالت كابت حتى تنزملت سب كل يقولون زبل بهالات صبوا كوان تخونه بجاملة حتيتك ملو بمول حزب على مسيت حتى تنتزب الحج أنس مني حزب على مني حتى اللي يفتقد ده زي مالت نت حتى نتنبعلو زدفن قد ده يوم مالت سلذي بخمسة عينت نخوري لأنهم يوانس أبيو تجاجيو كاب كونسرت اليوم موسك نسمع سبت غراي سمعه كتصاوت مزي من إساي سمعه كتصاوت مزي ونا أمات سمعه كتصاوت مزي عبت عبت سبت غراي سمعه كتصاوت مزي كيس قال ونا أمات سمعه كتصاوت مزي عسل مقل يوم سمعه كتصاوت مزي حجي تناتي زربا زي نيرو اب 2018 إساياس دريفول نيرو 2018 عامه مرت مالتي ثاني إساياس مدرخ زدرفول درفي جن مساب حجي زنبر كوينا تግራይ ዘራخب يبلان
ናሆም ልቡና ይዕብዩ ናብ መድረኽ ሰላም እንተመጽዩ ዌልካም ናብ መድረኽ ሰላም ኢና ክንቀበሎ ዘለና ዝነበረና እውን ከምኡ እንኳዕ ድሓን መጻኻ ልብ ገይረ ይቕረታ እንተ ሓቲቱ በቃ አንስኻ ዝገበርካዮ ከምዚ ተኣሪምካሉ ጽቡቕ እዩ ንህዝብኻ ንሰላም ዘምር ንሰላም ስራሕ ንኽልቲ ህዝብታት ሕድሕድ ኣው ርክባት ስራሕ ከምዚ ግን ንሕና ተወጽዕና ኢና ኢልካ ወጻዕኻ ኣረዲእኻ ንሱ ኸኣ ንኻልኦት ሰባት ንሕና ተጎዳእና ምዃንና ብኸመይ ገይሩ ከረድእ ከም ዘሎ ኢኻ ትልእኾ እምበር ንዝመጸካ ሰብ እንድሕር ዳኣ ተሃርሞ ኮይንካ ኣይትምጽኡን እዩ ብሓጺሩ ገዛኻ ዓጺኻ ጠጠው ምባል እዩ ካብዚ ንላዕሊ ናይ ፍቕሪ ደርፊ ክደርፍ ዝኽእል ሰብ የለን እስኪ ንቐጽል ናብ ናይጀርያ ክትከይድ ጓሉ ናይጀርያ ጠላዕትና ኣይኮነን ጓልካስ ጓልካ ናብ ትግራዋይ ክትከቱ ክትኣቱ ትጸላእ ኣለኻ ኣይ ኣይፈቱን እቲ መስማት ካብ ትግራይ ዘለዉ ሓደ ግዜ ዝተዛረብካሎም ትፈልጥ ኢኻ እንዳግራጅ ማሽ እንዳቀደሽ ማሽ ትብሎም ነበርካ እንታይ ይኹኑ ሰብ ሕጂ እቶም ኤርትራውያን እዮም ኣብ ኳዕቲ ጤስ ኣለዎ መፅኦም ጤሶም ሕዲሶም ክነብሩ ክእሉ እዮም እቶም ኣብቲ ስግር ዘለዉ ካብ ትግራይ ዘለዉ ሞንሶም ይመፁ ስግረዶም እንዳሎም ዘለዉ ስደት እዮም ከይዶም ዘለዉ ግደም ዘሪት መሸይቲ ምሕናኻ ኮተኳዕ ምን ኣይደቐትለካ ዲና እንተተባሪኽካ ንስኻ ሌላኸን ካብ ዲያ መመፂኻ ሓምጅካ ወዲእኻና ወደ ዲያቦ ድዩ ባባ ጃብር ያ ወደ ባባ ጃብር ወደ ዲያቦ ወደ ዓደይ ማለት ወደ ዓደይ ዌልካም በቃ ብዙኾነ ጽቡቕ እዩ እስኪ ሓሚስካ ናይብለሉ ረይዎሞ እቲ ነገር ከምዚ እንዲ እቲ ኣغلب ቢለሲ ኣነስ ነይሩና ሓወይ ኣለና ሓፍተይ ኣለና ቤተሰበይ ንዝብሉ ሰባት ኣነ ነዚ ጉዳይ እዚኦም ጽየሉ እንተለካ ኮይኑ ኣለካ ክትሕቆይ ትኽእልን ኢኻ ጸገም ተፈጢሩ ድዩ ናይ ትግራይ ጸገም እኮ መዛረብን መረድእን የብሉ ሽግሩ ብጣዕሚ ብዙሕ እዩ በጽሒና ትበደል ኣነ ሕጅስ በደል ዘይበጽሑ ሰብ ስለ ዝኾነ ኢልኩም ትዛረቡ ትህሉ ብዙሓት ሰባት ይኹም ርግጸኛ እየ ማለት እዩ ግን ኣነ ካብቶም ተበደሉ ሓደ ወይ ኮይ ወይ ሓትነይ ወይ ሞይ ሲኢነ ንባዕለ ይጎየሉ ደኺመሉ ለፊዕሉ እቲ ኩናት ንባዕሉ ሲ እንታይ መኸለኩም ያነስ ክንደይ ናብ ዘይኣተናሉ ቦታ የለ እንታይ ኢና ኮይና እንታይ ከገርናዮም ነርና ሓሳብ ትብሉን ኮይና ኢና ኩሉ ዘይኮነ ሰብ የለን እቲ ሽግር ግን እቶም መጽኦም ዝነበሩ ሰራዊት ንባዕላቶም ልኡኾምን ዕላማኦም ዘይፈልጡ ራእይ ዝበሃል ዘይብሎም ኣተሓሳስቦኦም ዝደንቆረ ብዙሕ ዓመት ድማ ንሕና ንባዕሉ ማለት እዩ ንሕና ንባዕሉ ንሳቶም ንዘይ ምንቅሖም ወይ ከዓ ዕድል ንዘይ ምርካቦም ከም ተሓታቲ ጌርና ንባዕልና እንተወሲድና ከም ህዝቢ ትግራይ ሲ ጎረቤቶም ዘኦሊ ብገጸ መሬት ንረኽቦም መሬት ንሕና ኢና ተሓታቲ እንድሕር ወሲድና ንሕና እውን ንባዕሉ ኢንክሉዲንግ ናይዞም ሰባት እዚኣቶም ስነ ልቡና ጉዳይ ከተሓሳስበና ዝግባእን ናብ ሕጊ ቀርቡ እንተኮይኖም ድማ ትኾነ ኢሉ እንዳፈለጠ ዝገበረ ነቲ ጉዳይ እዚ ዋና ጠምጣምን ኣላይን ነቲ ጉዳይ እዚ ሲ ዋና ከም መሃንድስ ኮይኑ ነዚ ጉዳይ እዚ ዝመርሐ ብምሉኡ ናብ ተሓታትነት ምቕራብ እዚ ፍትሒ ነቲ ኣብ ህዝቢ ትግራይ ዝወረደ በደል የምጽእ ብጅምላዊ ዝበሃል ከምዚ ጽላኣት ከምዚ ውልቀ ጸርፍታት ገለገለ ግን እመኑኒ ስድሪ ኣየኺዱን እዮም እኳ ደኣ ዘምፁ ማለት እዩ ካሊእ ዝብደል ሓይሊ ይፈጡ ካሊእ ዝብደል ካሊእ በደል ካሊእ ኩናት ካሊእ ትንኮሳ ካሊእ ምንኽኻ ካሊእ ሽግር ምጽሓር እዮም ዝበሃሉ ማለት እዩ እዚኣቶም ክልተ ሰባት ብትገብርዎ ቃለ ምልልሳት ወይ ከዓ ሓደ ሰብ ዝገብሮ ጥፋት ትፈልጥዎኹም ቀዳማይ ኩናት ዓለም ዲ ካልኣይ ኩናት ዓለም ኦስትሪያ ሃንጋሪ ዝነበረ ልኡል ቀቲላትላ ተሓንቲ ዓዲ ብድሕሪኡ ቀጺለን ከዓ ንምንታይ ትቀትልለይ ኢላ ጀሚራ ተሓንቲ ምስ ተሓንቲ ኮይና ኣላይ እንዳኾነት ብኸምዚ ዝጅመር ንዓቢ ኩናት ዓለም ንባዕሉስ ከምዚ ዝጅመር ግደፎም ኩናት ክልተ ሃገራት ማለት እዩ ስለዚ ክልተ ሰብ ዋጋ ኣለዎም እዩ ንዛረቦ ብጣዕሚ ጥንቃቐ ዘልዮ ነገር እዩ ማለት እዩ ንሕሰበሉ ሓሲብኩም ተዛረቡ ኩልኩም ኣብዚ ተዛረቡ ኣነ ጠቕማካ ወላ ወዲ ሽሬ ኣነ በልጠካ ወዲ ሽሬ ምስ ወዲ ሽሬ ከወዳድረካ ከይትሓስብሩ ምስ ወዲ ሽሬ ንዓኻ ምስ ሓደ ወዲ ሽሬ ተቐርበካ ሰልጠነ እዚኣ መለሰኒ ንፉዕ ሰብኣይ ኮነ ምስ ትግራዋይ ከወዳድረ ይክእልኒ ሰልጠነ ይብለካ ኣለኹ ንዓኻ ከወዳድረካ ምስ ሰልጠነ እምበር እንትወዲ ዓደይ ምስ ሰልጠነ ከወዳድረ ይክእልኒ ወዲ ሽሬ ቀርበካ ወዲ ሽሬ ቀርበካ ዋላ ሰልጠነ ኢድሪስ ርእሰለካ ዶ ንወዲ ዓደይ ምስ ማንም ከወዳድረ ይክእልኒ እቲ ትክክለኛ ዘረባ ናይ ተቆልዓ ዘረባ ናይ ኣሞራ ሰማይ ዝበሃል ናይ ሓውና ማለት እዩ ኣሌክ ትክክለኛ ናይ ኣሌክስ መልሲ እዩ ኣነ ምስ ዝኾነ ይኹን ሰብሲ ወዲ ዓደይ ከቅርቦ ከወዳድሮ ኣይክእልኒ ነታ ስክላላታ ትበሃል ነገር ኣላ ኣነ መጀመርታ ወዲ ዓደይ ቀፂሉ ከዓ ንወዲ ዓደይ ጎረቤተይ ቀፂሉ ዘሎ ቀፂሉ ከም ዳበልኩ ዝኸይድ ማለት እዩ ኣፍሪካዊ ናብ መጀመርታ ኣብ ሃገረይ መጀመርታ ኣብ ክልለይ ቀፂለ ኣብ ሃገረይ ካብኡ ድሕራይ ናብ ጎረቤት ሃገር ካብኡ ቀፂለ ናብ ከም ዳበልኩ ናብ ኮንቲነንት ማለት እዩ ካብ ቀፂለ ብዓለም ግሎባል ሲቲዝን ክኸውን የልካ እኳ ተተሓስብስ እሞ ከዓ ኢድሪስ ጀበና ካብቶም ካልኦት ዝቐርቡ እኳ ሲኢና ማለት እዩ ኢድሪስ ጀበናስ
እንታይ ሕጂ ኣነ ደበልፀካ ስወዲ ሽሬልካ ዘረባለ ኢድሪስ ጀበና ማለት እኮ በቲ ንሕና ንውፃዓሉ ዝነበርና እዋን ሓደ ዝነበረ ግዜ ኣቲኻ ነው على حسابنا ክንገልጽ ዘይትገብር ዝነበርካ ሰቢኻ ማለት ጁንቲት ይልካ አንጤርካ ተወጽኦ ነርካ ማለት እዩ ንቕንቕ ካምፓኒ ይልካ ንስኻ ጌም ጊፍት ገለም ንትእክብ ማለት እዩ ንኽትእክብስ ዝትገብሮ ነበርካ ነገር ትፈልጦ ኢኻ ከመይ ጌርካ ንስኻ ሕጂ ትበልጸና ካብ ሰልጠነ ሰማይን መሬትን ይልካ ሓሰቦ ማለት እዩ ሰልጠነ እዩ ንህዝቢ ትግራይ ቀጽሉ ዝሰርሐ ካሊ ተወላዲ ትግራይ ዜግነት ዝወሃብ ተዝኾን ነይሩስ ዝሰርሐ እዩ ምስ ኢድሪስ ምሳኻ ዝወዳደረ ኣይኮነን ሕጂ ስለዚ ተወዳድሩ ኣነሰብ በብቀደም ሰዓቡ ዘወዳድሩ በብቀደም ሰዓቡ በታዝ ገበራ አበርክቶ ባይ ዝርኢሉ ከምዚ ዝበል ዓይነት ኣዛራርባ እኳ ደስ ዘይብል እኳ ተኾነ ንስኻ ትሕሸን ገለይለ እኳ ኣብ ክልተ ውልቀ ሰባት ብዋጋን ዕዳጋን ተዘይእትኽዎም ኩሎም ኣሕዋት ክኾኑን ይግብኡን ኢለን ተሓስብ ግን ከምዚ ዓይነት ሕቶ ተመፅኡ ቀሊል መልሲ ካትቦ ማለት እዩ እዚ ንጹር መልሲ እሺ ኣየታለልኩም ብመትከል ምሳኹም ደው ዝብል ሰብ ኣሎ ምስቲ ምሳኹም ብመትከል ደው ዝብል ስርሑ ንኩሉ ህዝቢ ሰላም ዘምጽእ ፖለቲካ ኣኻ ክነምጽእ ኢና ይትቃልሲ ምስ ኤርትራ ሰላም ክንፈጥር ተኾይና ክንፈጥር እውን ኣለና ምስ ዝኾነ ይኹን ሓይሊ ኣብዚ ጉዳይ እዚ ማእኸልና ናይ ህዝቢ ትግራይ ረብሓን ናይ ህዝቢ ትግራይ ረብሓን ጥራሕ ንግበር ሓድነትና ንጠራኸን ንህዝቢ ዓጋመ ብተፈለየ መንገዲ ዝገጠሞ ሽግር ኣሎ ተባሂሉ ክወሰደ ይኽእልን ንህዝቢ ዓድዋ ወይ ንህዝቢ ራያ ብዝተፈለየ መንገዲ ዝገጠሙ ከም ህዝቢ ዝገጠመና ሽግር ከም ህዝቢ ኮይና ሓደ ኮይና ጥራሕ ኢና ክንምክቶ ንኽእል እዚኣ እንተጌርና ክንገብር እውን ኣለና ክንገብር እውን ኢና ካብ ትሕቲ ዓቕምና እምበር ልዕሊ ዓቕምና ከም ዘይኮን ግን ሕዚ እውን ደጋጊምና ክንሓስበሉ ዝግባእ እዩ ዘሎ ነተለኒ ጽቡቕ ሕጂ ንሪኦ ዘለና ነገር እንታይ እዩ መሲልኩም ኣብ ዓድና ኣብ ትግራይ ዝቐነየ ናይ ለምቅና ማለት እዩ ዝቐነየ ሓደ ጉዳይ እዩ እቲ ጉዳይ ከዓ እንታይ እዩ ግዝያዊ ምሕዳር ንድግፊና ዝብሉ ሰላማዊ ሰልፊ ይወፁ ውድ ሕወሓት ንድግፊና ዝብሉ ንባዕሎም ሰላማዊ ሰልፊ ይወፁ ንባዕሎም ይተኣኻኸቡ በቦይኖም ተኣኺባ ሲሙልታኔስሊ ዝካየድ ብሓደ ግዜ እዚ ከም ምርጫ ቅስቀሳ ኮይኑሲ ወይ ከዓ ናይ መረፃ ቅስቀሳ ዝበሃል ዓይነት መሲሉስ እንታይ እዮም ዝብሉ ዘለዉ ምረፁና ድዩ ኣነ ዝመርሓኩም ድዩ ማለት ሓሳቦም ንባዕሉስ ሕጂ ወሪዶሞ ዝኒውስ ናይ መረፃ እዋን ኣይኮነን ተኣኺባ ንባዕሉ ብሓደ ግዜ ገይሮሞ ዘለዉ ውድድሮም ንባዕሉ ንዑ ዝመስል ክትሪእዎ ከለኹ ማለት እዩ እቲ ዋና ዝሕዝነካ ነገር ግን ትህዝብና ገና እዩ ማለት እዩ ሕጂ እውን ውልቀ ሰብ ዝበሃል ኣለና ኣብ ኣተሓሳስባና ውልቀ ሰብ ዝበሃል ኢና ንኣምን እንታይ እቲ ውልቀ ሰብ እንታይ ክገብረልና ንኣብነት ተጠፊእኸ ተዘጥፈአና እንተዝሰሓትከ ንምንታይ ኢና ንሕና በቲ ሕጊ ኣንጻር ዘይንምራሕ ሕጊ ምሽ ዝበሃል ኣሎ ሕጊ ማለት መውፅኢ ሕጊ ፈጻሚ ሕጊ ተርጓሚ ሕጊ ዝበሃሉ ኣካላት ኣለዉ እቲ ሕጊ እንትወፅእ እንተሎ ወፂኡ ዝተቐመጠ ሕጊ ብዙሓት ሰባት እንተዝሓውስ ብጣዕሚ ደስ ይብለና ማለት እዩ ክወፅእ እንተሎ እቲ ሕጊ ብፍላይ ኣሳታፊ ተዝኸውን ብዙሓት ሰባት ነናይ ባዕላቶም ርእይቶ እንተዘዕርፍሉ ማለት ተቃዋሚ ይኹን ደጋፊ ነቲ ስርዓት ዝመርሕ ዘሎ ይኹን ዘይመርሕ ኣብ ምምራፅ ዝርከብ ዘይርከብ ሲቪል ሰርቫንት ድዩ ገለገለ ኣብ ውሽጢ ዘሎ ሲቪክ ማሕበራት ዝበሃሉ እዮም ብምሉኦም እዚኦም ይግባአና ዝብሉ ስቴክ ሆልደርስ ምስ ዝበሃሉ ኣለዉ እንተዘሳትፍ ፅቡቅ ሕጊ ክወፅእ ተሎ ምክንያቱ ሕጊ ማለት ንኩሉ ሰብ ዩኒቨርሳል ኮይኑሲ ከመሓድሮ ዝኽእል ሕጊ ማለት ፅቡቅ ምስ ወፀ ብድሕሪኡ ኣፈፀምቲ ሕጊ ምስ ዝበሃሉ ኣለዉ ዘፈፅሙ መብዛሕትኡ ግዜ ሕጂ ባባና ከባቢ ንድሕር ወሲድናዮም ነቲ ሕጊ ወሪድሎምሲ ከፈፅሙ ተባሂሎም ዝሽወሙ እቶም ካድረታት ገለ ንሪኦም እዮም ቤት ምክሪ ካቢኔ ዶ ግዛዕ ገለ ዝበሃሉ ኣለዉ እዚኦም ብምሉኦም ኣብቲ ውሽጢ ኮይኖም ንባዕላቶም ንምቁፅፃር ተባሂሎም ዝጣየሹ ብሓደ ክስተትን ጉዳይን ከዓ እንድሕር ኣብ ሓፂር እዋን ክጠናቀቀሉ ኮይኑ ናይ ባዕሉ ኮሚቴ ተጣይሽሉ ይፍፅምሽ እዞም ከምዚ ዝፍፅሙ ኣካላት ፅቡቅ ይፍፅሙ እቶም ተርጎምቲ ሕጊ ንብሎም ንሕና ግን ንምንታይ እዮም ርትዕናን ሓቅን ቅንዕናን ሒዞም ገለሊሎም ጠጠው ዘይብሉ ክለኩም ከለኹ ንኣብነት ፖሊስ ትራፊክ ፍርዲ ቤታት ኣብያተ ፍርዲ ፍርዲ ቤት ንባዕሉ ተፀዋዕነቱ ንሕገ መንግስቲ ነቲ ሕጊ ንሕልኑ እኒምሽ ስለዚ እዚ ሲ ሓደ ኢሪስፔክቲቭ ኦፍ ናተይ እንታይ ዘለኒ ፖለቲካል ስታንስ ዘለኒ ወይ ከዓ ተሓሳስባ ገለ
ታገብሪ ኣስረን ኣነ ሰላማዊ ሰልፍ ክወፅእ ኣለኹ እንድሕር ዳ ሰላማዊ ኮይኑ ፍቃድ እንተሓቲተ ፍቃድ ኣሎ ሕጊ ምሻሎ በቲ ሕጋዊ መንገዲ መስርሒ ይኽእል እንድሕር ለየ ከኣስረኒ ክዕምፀኒ የብሉን ቀፂሉ ከዓ ሕጂ ናይ ብሓቅሲ ኣብ ዓዲግራት ተዝኸድ ነረ ኣብቲ ሰላማዊ ሰልፍ ተዝኣቱ ነረ ኣነ ናይ ደብረጽዮን ቲሸርት ተኸዲነን ተዝኣቱ ነረ ሕጂሲ ሓቂ ድዩ የተኣናግዱን ዶ ብሓሳብ ደረጃ ይቕበሉን ዶ ማለተይ ኣብቲ ኣኼባ ተዘረከብ ነረሲ ምሰምዑን ዶ ኣይሰምዑንን ዘይሰምዕን እንድሕር ኮይኑ ዝተክል ዘሎ እንታይ ማለት እዩ ድንሽ በንቂሱ ወይ ከዓ ድንሽ ምሒኻ ድንሽ ምትካል ይዝባህ እዚ ከዓ ፕሮብሌም እዩ ንሕና ንሕጊ ዘፍርስን ንሕጊ ጥብቅና ዝቆውም ሰብ ንድግፍ ሕጊ ዘፍርስ ድማ ንቃወም ተወዲያ ካልእ ዝተረፈ ሓይልታት ብምልኦም ብውልቀ ሰብ ከደ ውልቀ ሰብ መፀ ክንዲ እምባ ይኹን ክንዲ ታዕሪፋ ይኹን ኣነ ናይ መምራሕ ክእለት ኣለዎ ተባሂሉ እንተተመሪፁ ህዝቢ እንድሕር መሪፅዎ ኣነ ብድምፂ ተተሳዒረ ተወዲያ ይመርሕና 5 ዓመት እንተይፈተኹ ማለት ስለዚ ንኸዶ ዘለና ተሓሳስባ ሕጂ እውን ማለት እዩ ዓዲና ነፍርስ ዘለና እምበር ንገብሮ ነገር የለን ደንጎላ ሒስካ መጉያይ ከምዚ ኣባተር ሒስካ ከምዚ በቃ ንእከል ኢና ንድግፈካ ወዓንስኻ ገሌልካ ናይ ህዝብ ዘምፅኦ ሓይሊ ኮይንካ ምቕፃል ማለት እዩ ፖፑሊስት ሓይሊ መወዳቱ ሽግሪ ዝፈጠር ህዝባዊ ማለት እዩ ህዝባዊ ዝበሃለ ተሓሳስባ ከም ዘለዎ ኮይኑ ግን እቲ መወዳቱ እቲ ሓደ ሰብ ግን ውልቀ ሰብ ክንፈልጦ ዘለና ማለት እዩ ስለዚ ንሕና እቲ ህዝባዊ ተሓሳስባና ናብ ዓይን ሕጊ ውሽጢ እቲናዮ እንተንምርሓሉ ዝሓሸ እዩ ዝብል ግምት እዩ ዘለና ማለት እዩ ከምዚ ትሪእዎ ዘለኹም ዝቐነየ እዩ ሽልማት ተበርከትና መናእሰይ እንታይ ዝበሃል ከምዚ ሽልማት ሃብናካ ገለገለ እዩ ንበይኑ ዝተቃለሶ ንበይኑ ሰሪሑ ዘምፅኦ ለውጥ የለን ናይ ስባጋዲስ ናይ ዓጋመ እንታይ ዝበሃል መራሒ ዝነበረ ቀደም ማለት እዩ ወይ ከዓ ሊደር እዮም ናይ ዓለም መራሒ ኢሎም እዮም ንስባጋዲስ ገለ እንታይ ዝበሃል ገይሮም ናይ ዓጋመ መራሕሲ እንካ ሽልማት ኢሎም ስእሊ ዝህብዎ ዘለዎ እቲ ስእሊ ጽቡቕ እዩ ከም ሓደ ውልቀ መራሒ حدر تقبل تباهلك حدر خطوها بكلها جن تسانسو يردنا نعها زي أهيبنا كلنا مو بقى نحنا سنتاع قبضي تقول زلا مالت النسبة حتى سالي كم عينة كايدات كتأفيز الله ممرحيز بهالنجار الله زن أفت ممرح نحركوينا صبغنا جري مالتي تبرت يوم كوني غل يتعجب كوني غل كالي يسوون كوني غل سلازي بحق انت نمرح بقى إلى إذا أمن نايلو ما عند فيديو نزيز مثل نيرو سامو داتا مدب تخاتات لكم والله أنتم بزحات رئيتاتكم زلهم سواتون نبلبهم تملسوا أنتم كي تردعكم سيلكم سلام وسلف زلهمون نبلبهم تملسوا تصقعهم كونكم عيتدقوا يبلني أنا دس ولا سب كدقف يغليوا مالتي جن زينا مرتس تاي ما يكونن نبى علم تاي زبهاليهم أخيبات تزقكم زلوا سلازين بعلاتهم عيتصرون هزبخاء فريم كن نبى على خاب من أتصر نت من تلل ناسي بوا كم كلا زبل بفلاك أنا بتصت هذلهم عبد تصت دحنة تصرح ذلهم سبات بمولهم دحنة راح يكونن حق تخبروه كحق تترجم ذلهم سبات أبقى بوليس عقاب حقي قال فردي تبهالو أفتح بوتهم تطويلكم أنت تصنحوا ذي أتى حشت مغري إلى زنجركم تزاي كوين جن ببنات كسلام وسلف دوت أحمد أتترخيب كان إنه على خط البلع زي أكيد هيكونن أكيد تعيز بال أكيد دومام يون سلطان برزولو ناي أنا أتصو قويا قدم ويك أراتريس صباح ناب متصادي حيز كذا أتو مالتي شجرة لو أمكنا سناي جزء good light نحن حضرت حواتي ما نطيب